ሰላም ሰላም አመላ ዓለም ተረከቡ ህዝበ ክርስቲያን ከመይብዕልኩም ከመይቀኒኹም አነ እግዚአብሔር አምላክ ይመስገን ሰላምያ አብዘለኹምጎ ሰላም ቅሳነት ራህዋ እናትመነኹልኩም እሽምባር ብዝሓለፈ ቪድዮና ብዛዕባ ዛንታ እታ ሰበይቲ እያ ትብል ነይራ ናይ ሎማዓንቲ ቪድዮና ድማ ብዛዕባ ትዕግስቲ ይኸውንና ሓደሽቲ ነዛብ ቻናል ዝኾንኩም ሸር ላይክ ሰብስክራይብ ብምግባር ኣይትረስዑኹም ክብራት ኣሕዋተይ እና ላው ኸብለኩም እየ ሓሳብኩም ኣስተያየትኩም ኣብ ኮመንት ሕደጉለይ ክብራት ኣሕዋተይ ምክንያቱ ሓሳብ ተሃልኩም ክምልስ ድልውቲ እየ እና ናብኡ ኸብለኩም ማለት እዩ ትዕግስቲ እግዚአብሔር ብዛዕባ ትዕግስቲ ኣመልኪቶም ቅዱሳን ኣቦታትና ከምዚ ኢሎም ነይሮም። ትዕግስቲ ናይ ሰናይ ተግባር ዘውዲ እያ። ትዕግስቲ ንዝኾነ ሽግር መዋዳድርቲ ዘይብሉ መድሓኒት እዩ። ትዕግስቲ ንዝውሕደካ እንተኾይኑ ምስ እዮብ ተዘራረብ። ትዕግስቲ መራር እያ ፍረኣ ግና ጥዑም እዩ። ትዕግስቲ ዘይብሉ ህይወት መሪር እዩ። ብዘይ ጥርጥር ንኹሉ ፈተናታት ክትስዕረሉ ንኽእል ጥበብ ኣብዚ ዓለም እዚኣ ኣሎ እንተደኣ ተባሂሉ ናይ መጀመርታ ትዕግስቲ ጥራይ እዩ ንኽኸውን ዝኽእል። ትዕግስቲ እንተሃልይና ሰዓታት ናይ መዓልቲ እኳ እንተነወሐ ፀሓይ ምዕራባ ሰዓታት ናብ ለይቲ እንተነወሐ እውን ምውጉህ ኣይተርፈን እዩ። ትዕግስቲ እንተዘይሃሊ ግና ብርሃን ፀሓይ እውን ዘይክህሉ ትኽእል ኢኻ። ትዕግስቲ ደቂ ሰባት ዘጥርይዎ ዝሐሸ ጠባይ እምበር ተኣምር ኣይኮነን። ካብቶም ብዙሓት ፍረ መንፈስ ቅዱስ እውን ሓደ ትዕግስቲ እዩ። ምክንያቱ መጽሓፍ ጋላትያ ምዕራፍ 5:22 ዝብል ሓደ ኣቦ ትዕግስቲ ማለት ካብ መከራ ምህዳም ዘይኮነ ንመከራ ተሰኪምካ ምጓዓዝ እዩ ክብሉ ተዛሪቦም ነይሮም። ብሓቂ ትዕግስቲ ነቲ እተጓነፈካ ዘሎ ሕማቕን ጽቡቕን ክሓልፍ እዩ ኢልካ ዓይንትኻ ቋሕ ኣቢልካ ንቕድሚት ምጥማት ብተስፋ ክሰግሮ ምፍታን እምበር ካብቲ ሽግርን መከራን ክትሃድም ምፍታን ኣይኮነን። ንሕና ጥራይ ይመስለና እምበር ብዙሓት ጻዲቃን እውን ትዕግስቲ ብምስኣን ካብ ህይወቶም ተፈቲኖም እዮም። ኣብ ትዕግስቱ ጉድለት ዘይብሉ ግና ኣምላኽ ጥራይ እዩ። ንሱ ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይ ካብ ሓሳብኩም ልዕል ዝበለ እዩ እኳ እንተበለ ክሳብ ሕጂ ግና ኣይሓደገናን። ስለዚ ይኽበር ይመስገን። ኢሳይያስ ምዕራፍ 55:9 ንሱ ንዓና ክገድፈና ብዙሕ ብቁዕ ምኽንያት እናሃለዎ ክሳብ ሕጂ ካብ ዓመት ናብ ዓመት ብሰላም ብጥዕና ምስጋር ዘደንቕ እዩ። ንሕና ብጉድለት ሰባት ክንዛረብ ፀሓይ ይዓርበና። ነቶም ብእምነት የሕዋትና ዝኾኑ ሰባት ንዘመናት ሙሉእ ንኣምላኽ ዘይኸውድዎ ኣብ ቅድሚኤና ንእሽተይ በደል እንተፈፂሞም ግና ንምጽማም ዓቕልና ይጸበና። ብጉድለቶም እንተዘይተዛሪብና ከም ጥንስቲ ሰበይቲ ቁሉሉ ዝበዝሐና ንበደል እኳ ንኽሓዝነሉ ንበደልና ግና እኳ ክንሓዝነሉ ዘኪርናዮ እውን ዘይንፈልጥ ተመጻደቕቲ ሰባት እኳ እንተኾና ክሳብ ሕጂ እቲ ልዑል ኣምላኽ ተሰኪምና ምህላው ግና ብጣዕሚ ዘገርም እዩ። ኣብ ዓለም እቲ ዝዓበየ ክፋል መሬት ሒዙ ዘሎ ውቅያኖስ እዩ እምበኣር ንውቅያኖስ ብልብሲ ክትሽፍኖ እኳ ዘይከኣለ እንተኾነ እቲ ሰፊሕ ትዕግስቲ እግዚአብሔር ግና ክሳብ ሕጂ ነቲ ማእኸል ዘይብሉ ሓጢአትና ሸፊኑ እንሆ ካብ ዘመን ናብ ዘመን የሳግረና ኣሎ።
ንሱ ትዕግስቲ እንተዘይሃልይዎ ነይሩ ክሳዕ ሕጂ እውን ዝጸንሕ ፍጥረት ኣይመሃለወን። ምድሪ ባዶን ቅርጺ ዘይብላ ኮይና ምተረፈት ነይራ። ንሱ ሓንቲ ግዜ እዩ ብኣይሁድ ተሰቒሉ። ነዚ ክንዝክር ከለና እውን ንሕዘን ኢና። ይኹን እምበር ኣብ ዕለታዊ ህይወትና ሰኣን ትዕግስትን ዓቕልን ምግባር ሓጢኣት እናሰራሕና መዓልታዊ ንክርስቶስ ንሰቕሎ ከም ዘለና ንርዳእ። ብዙሓት ሰባት ኣብዚ ዓለም ወይ ከዓ ኣብዚ ዓመት እዚኣ እገሌ ሞይቱ እገሌ ሓሚሙ ይገርም እዩ። እዛ ዓመት እዚኣ እኳ ንብዙሕን ዓበይትን ንእሽትን ሰባት ወሲዳትና እያ ክብሉ ንሰምዒና። ብሓቂ ክገርመና ዝግብኦ ጊና ናቶም ምኻድ ዘይኮነ ናትና ብሂወት ምትራፍ እዩ። ኣምላኽ ካብቶም ዝሓለፈ እንታይ ሓለፉ ስለ ዝገበረና ኢና ክሳዕ ሕጊ ብሂወት ኣጽኒሕና እናበልና ንሂወትና ንሓታ እምበኣር ሕጊ እውን ኣምላክ ከምዚ ይብል ኣሎ፣ እንተዘይተናሲሕኩም ኩለኹም ከምኦም ክትጠፉ ኢኹም። ሉቃስ ምዕራፍ 13 ፍቕዲ 5። እዚ ዘለና ዘመን ናይ ንስሓ ናይ ምሕረት ዘመን ክገብረና ኣቐዲምና ነቲ ብምሕረትን ብጸጋን ሙሉእ ዝኾነ ናይ ቅዱሳን ኣምላኽ ነመስግኖ። ብሓቂ ክብሪ ንዕኡን ምስጋናን ድማ ንወላዲቱ ክብር መስቀሉ ይኹን። አሜን አሜን። ክብራት ኣሕዋተይ ትዕግስቲ ማለት እቲ ዘሎ ከም ዘሎ ኣሚንና ፈተናታት ሰጊርና ጽቡቕ ከም ዝፈሪ ጌርና ኣሚንና ተጓዒዝና ክንጓዓዝ ከም ዘለና እያ ብጣዕሚ ምሕረትናና። ክብራት ኣሕዋተይ ኣነ ካብ ዝተምሃርኩላ ብጣዕሚ እያ ገራሚት እና ክብራት ኣሕዋተይ ኣብዚኣ ተማሂርና ናይ ልምዓንቲ ቪድዮና እዚኣ ትመስል ነይራ። ብኻሊእ ቪድዮታት ክስካብ ንራኸብ ከዓ ሰናይ ወሰላም ንዓኻትኩም። ቻው ቻው።